ክፉእ መንፈስ ንምጥፋእ ብዝብል ዝሞተ ሰብ ዝበልዑ ገዛውቶም ልዕሊ 35 ሜትሮ ንውሓት ዘለዎ መእዋም ኣበሪኾም ዝሰርሑ ቅድሚ 40 ዓመታት ዓለም ዘይፈልጦም ዝነበሩ ሕዚ ግን ትኹረት መስሕብ ቱሪዝም ናብ ዝኾኑ እንቋዕ ናብ ዓሌት ኮረዋይ ብሰላም መጻኹም። ህዝቢ ኮረዋይ ኣብ ኢንዶኔዥያን ፓፑዋ ኒው ጊኒን ዝርከቡ ህዝብታት እንትኾኑ በዝሖም ትሕቲ 4000 ከም ዝኾነ ይግመት። እዞም ህዝቢ ንዘመናት ካብቲ ካልእ ዓለም ተፈልዮም ዝነበሩ እንትኾኑ ኣብ 1974 ኣቆጻጽራ ፈረንጂ ብሚሽነሪታትን ብኣንትሮፖሎጂስትን ህላውኦም ንዓለም ተፈሊጡ። ዓለም ድማ ሰብ ዝበልዑ ዓሌት ከምኡውን ገዛውቶም ኣብ እዋም በሪኾም ዝሰርሑ ዓሌት ብዝብል ክፈልጦም ኽኢሉ እዩ። ህዝቢ ኮረዋይ ኣብ ሬን ፎረስት እዮም ዝነብሩ። ንዖም መሬት ሓደገኛ ቦታ እዩ። ኣብ መሬት ሓደጋ ውሕጅ ኣለዉ። ጣንጡን ካልኦት ነፍሳትን ኣለዋ። ካብ ካልኦት ዓሌት ዝፍነው መጥቃዕቲ ኣለዉ። ኣራዊት ኣለዉ። ካብ ኩሉ ንላዕሊ ግን ላሊኦ ዝበሃሉ እኩያት መናፍስቲ ኣብ መሬት ከም ዝነብሩ ይኣምኑ። በዚ ምኽንያት ድማ ድሕንነቶምን ድሕንነት ስድራ ቤቶምን ንምውሓስ ናይ ብዘመነ እምኒ መሳርሕታቶም ተጠቒሞም ነዋሕቲ እዋም ይቖርጹ። ሳዕርን ልሕፅጣትን ተጠቒሞም ድማ ኣብ ጫፍ ነዋሕቲ እዋም ገዛ ይሃንጹ። እቶም ገዛውቲ ድማ ቁመቶም ልዕሊ 35 ሜትሮ እዩ። ምስ ዓለም ኣብ ዘይፋለጥ ጠለብ ዝተመልኦ ኣግራብ መንባር ዕለታዊ ምግቢ ንምርካብ ኣጸጋሚ እዩ። ህዝቢ ኮረዋይ ድማ ምግቢ ንምርካብ ኣብ ሃደንን ፍራምረ ምእራይን ዝተጸመደ እዩ። እንተኾነ ግን እቲ ቀንዲ ምግቦም ሳጎ እዩ። እተን ኣንስቶም ነቲ ተኽሊ ብምውቃዕ ከም ብሑቕ ጌረን ኣብ ሓዊ ይስንክቶ። እቲ ዝበለጸ ሳጎ ግን እቲ ዝመሽመሸ እዩ። እዚ ምግቢ እዚ ልዑል መጠን ትሕዝቶ ፕሮቲን ስለ ዘለዎ ኣዝዩ ጠቓሚ እዩ። ነቶም ነዋሕቲ እዋም ንምድያብ ሓይሊ ዝህቦም ድማ እዚ ሳጎ እዩ። እስከ ናብቲ ዓቢን መደንገጽ ሚስጥር እንመለስ። ንዓመታት ዓሌት ኮረዋይ ሰብ ዝበልዑ ስግንጢር ፍጥረታት ተባሂሎም ይፍለጡ ነይሮም። ነገር ግን ዓሚቕ ከንትረአን ባህሎም ምስ ትርዳእን እቲ ሓቂ ይቕየር። ንሳቶም ባክቴርያን ቫይረስ ኾነ ካልኦት ተሃዋስያን ኣይፈልጡን እዮም። ሓደ ሰብ ብሕማም እንተሞይቱ ካክዋ ዝበሃል እኩይ ጠንቋሊ ካብ ውሽጢ በሊዐ ቀቲልዎ ኢሎም ይኣምኑ። ነቲ እኩይ መንፈስ ንምጥፋእ ድማ ነቲ ዝሞተ ሰብ ይበልዕዎ። ብናቶም ሓሳብ ነቲ ሰብ ምብላዕ እንተይኾነስ ነቲ እኩይ መንፈስ ምቕታል እዩ። ሎሚ ግን ምስቲ ኻሊእ ዓለም ስለ ዝተላለዩ እዚ ልምዲ እዚ ዳርጋ ጠፊኡ እዩ። ህዝቢ ኮረዋይ ድሕሪ ብዓለም ምፍላጦም እቶም መናእሰይ መንግስቲ ናብ ዘጣየሸሎም ቁሸታት ያኒሩማ ሙን ማቡልን ብምግዓዝ ካብ ኣእዋም ወሪዶም ኣብ መሬት ናብራ ጀሚሮም ኣለዉ። ግን ድማ
ኣብቲ ዘለዎ ቦታ ባህሎምን ልምድታቶምን እናቐጸሉ ይርከቡ። ዋላ እውን ናይ መሬት ገዛ እንተለመዱ ንመስሕብ ቱሪዝም ዓሊሞም እቶም ናይ ኣእዋም ገዛውቶም ክሳብ እዚ እዋን ይሰርሕዎም እዮም። ካብ ሃደንን ፍራምረን ምእራይ ብዘለለ ድማ ትምህርቲ ተኣታትዩሎም ኣብ ምምሃር ኣብ ንግድን ምስ ቱሪዝም ዝተተሓዙ ስራሕትን ክላመዱ ክኢሎም እዮም። ምስ ሱረት ፕላስ ሓቢርኹም ዓሌት ኮረዋይ ስለ ዝጎብነኹም ነመስግን። ብዛዕባ ዞም ቀቢላታት ዘለኩም ሪቶ ኣብ ኮመንት ጽሓፉልና። ምድላውና እንተደኣ ፈቲኹምዎ ላይክን ሳብስክራይብን ግበሩ። እዚ ምድላው ክፈትዎ እዩ ናብ እትብልዎ ሰብ ድማ ሼር ብምግባር ተበጻሕነትና ኣብ ምስፋሕ ኣበርክትዎ ይግበሩ።